በስመ አብ ወወልድ ወመንፈስ ቅዱስ አሐዱ አምላክ። ዝኸበርኩም ህዝበ እግዚአብሔር ነዚ ቅድስት ቤተ ክርስቲያን ትሁባ አገልግሎት በአንቃ ዕድወን ብጥብዓትን ትከታተልዎ ዘለኹም ቅድስት ቤተ ክርስቲያን እቲ ብሕቡእ ዝርኢ እግዚአብሔር እሴተ ጻድቃን አስበ ትሑታን ንኽፈልኩም ትብል። እቲ አበሳናን በደልናን ዕሽነትናን ከይጸብጸበ በቲ መስፈርን መቁፀርን ዘይብሉ ምሕረቱ ጠሚቱ ክስሳብ ሰዓዝብ ድሓነ ሰላም ዓቂቡ በዚ ቅዱስ አገልግሎት ክንሳተፍ ዝረዳእና ዝደገፈና ልዑለ ባህሪ ፈጣሪና አምላከ ቅዱሳን ናይ ባህር ምስጋና ይብፅሓዮ። ዝኸበርኩም ህዝበ እግዚአብሔር ንዓይ ንህዝቢ ዝኸውን ህያው ቃሉ ኣብ እንደበተይ ከንብር ኣብ ጸሎትኩም ክትዝክሩኒ እናተማሕፀንኩ ንኹልና ከዓ ዝሰምዓ ናይ እዛን መንፈስ ዝዓቆር ጦጡእ ልቢ ዘተግብር ሰናይ ሕሊና ክወሃበና ናይ እግዚአብሔር ቅዱስ ፍቓድ ይኹነልና። ኣብቲ ሒዝናዮ ዘለና ርእስቲ ስለቲ ጻድቕ ፍርድኻ ከመስግነካ ፍርቂ ለይቲ እትንስእ ዝብል ኣብ መዝሙር ዳዊት ምዕራፍ 119 ቁፅሪ 62 ኣብ ዝሓለፈ ግዜና ከም ፍቓድ እግዚአብሔር ዝረኣናዮ ዮድ ዝብል ኢና ርኢና። ሎሚ ከም ፍቓድ እግዚአብሔር ከዓ ካፍ ዝብል ኢና ክንርኢ። ካፍ ብሂል ካሃሊ እግዚአብሔር እዩ። ካፍ ማለት እግዚአብሔር ኩሉ ዝኽእል ማለት እዩ ኢሎም ቅዱሳን አቦታትና ተርጊሞም ኣለዉ። ከኣልነት እግዚአብሔር አርእስቲ ገይሩ እምበኣር ኣብዚ ልበ አምላኽ ዳዊት እቲ ዝነበሮ ባህገን ዝነበሮ ጸገምን እቲ ጸገማት ካበይ ከም ዝምንጩ እቲ ጸገማት ክመጽእ ከሎ ሽግራት ክመጽእ ከሎ ኣብ ቃል እግዚአብሔር ኣብ ሕጊ እግዚአብሔር ንኽጸንዕ እምበር ብምኽንያት ዘጋጥሞ ዝነበረ ጸገማት ካብ ሕጊ እግዚአብሔር ከልግስ መደብ ከም ዘይነበሮ ብኡ ከዓ ከም ዝጸንዐ ይገልጸልና እዩ። እዚ ካፍ ብሂል ካሃሊ እግዚአብሔር ዝብል ካብ ቁፅሪ 81 ክሳብ 88 ዘሎ ክሳብ ሕጂ ክንሪኦ ከም ፀናሕና እዚ አሌፋት ዝብል ልክዕ በቢ 8 ጥቕሲ እዩ ተኸፊሉ ዘሎ ካብ መጀመርያ ክሳብ መወዳእታ ማለት። ስለዚ ሎሚ ንሪኦ ካብ 81 ክሳብ 88 ዘሎ ኢና ክንርኢ። ኣብ 81 ነብሰይ ንምድሓንካ ትናፍቕ ኣላ ንቓልካ እጽበዮ ኣለኹ መዓዚኻ ተጸናንዓኒ እናበልኩ ብናፍቆት ቃልካ ኣዒንተይ ሓመቓ ከም ኣብ ትኪ ዘሎ ሓርቢ ኮንኩ ስርዓታትካ ግና ኣይረስዓኹን። መዓልታት ባርያኻ ክንደ እየን ንሰጉግተይ መዓሲኻ ትፈርዶም እቶም ኣብ ሕግኻ ዘይነብሩ ትዕቢተኛታት ጉድጓድ ኳዓቱለይ ኩሉ ትእዛዛትካ ሓቂ እዩ ብዘይ ምኽንያት ይሰጉና ኣለዉ ርድኣኒ ካብ ምድሪ ኸጥፍኡኒ ቁሩብ ተረፎም ኣነ ግና ትእዛዛትካ ኣይሓደኩን ከም ጸጋኻ ህያው ግበረኒ ኣነ እውን ምስክር ኣፍካ ክሕሉ እየ። ባህጉ ንኣምላኽ ይሓቶ ባህጉ ምስ ተገብረሉ ምስ ኣምላኽ ክነብሮ ዘለዎ ናብራ ከዓ ኣቐዲሙ ይውስን። ብሓይሊ እግዚአብሔር ከዓ ንውሳኔኡ እግዚአብሔር የኽእል ወይ። ካፍ ብሂል ካሃሊ እግዚአብሔር ካብቲ ናይ እግዚአብሔር ናይ ባህሪው ናይ በይኑ ዝኾነ እግዚአብሔር ኩሉ ዝኽእል ኩሉ ዝፈልጥ ንኩሉ ዝምግብ ንኩሉ ዝፈጠረ ንኩሉ ዝፈርድ ዝብል ሓደ ካብቲ ናይ ባህሪ ናይ እግዚአብሔር ከኣልነት። ስለዚ ካፍ ብሂል ካሃሊ እግዚአብሔር ነብሰይ ንምድሓንካ ትናፍቆላ ቃልካ እጽባእ ኣለኹ እዩ። ከም ክርስቲያን ንጽበዮ ነገር ምድሓን እዩ። ጎይታና ንመድሓኒና ኢየሱስ ክርስቶስ ኣብ ወንጌል ማቴዎስ ምዕራፍ 16 ቁፅሪ 24 ሰብ ኩሉ ዓለም ረቢሑ ነብሱን ተጥፍአ እንታይ ጠቕሞ ሰብ ከበጃ ነብሱ እንታይ ዘይመሃበ። ስለዚ ንሓስቦ ንገብሮ እንዛረቦ ዘበለ ኩሉ እዚ ንምድሓነይ ምኽንያት ይኸውን ድዩ ወይ ንዘይ ንፍርደይ ጠንቂ ይኸውን ኢልና ክንሓስቦ
نفسي نمدحانكا تنافق الله تراي نافقت زي كون خا ابت نمدحان نخبصح نقالكا اصبيو الله اب مزمور داويد 84 قصر خلتن تايل نيرو نفسي ناصد እግዚአብሔር تنافقون حرر تبلون الله نفسين سغاي نهياو املاح علل يبلالو ስለዚህ ትምድሓን ካብ መከራ ስጋ ምድሓን ጥራይ ከም ዘይኮነ አው ዝውዳእ ዘይ ከም ዘይኮነ ነፍሰይ ንዓፀድ እግዚአብሔር ተናፍቆር ሃረር ትብሎላ ነፍሰይን ስጋይን ንህያው አምላኽ ዕልል ይብላሉ ብዛዕባ ምድሓን ነቢ ኤርምያስ ኣብ ድጉዑ ምዕራፍ 3 ቁጥር 26 እንታይ ዝብል ንምድሓን እግዚአብሔር ተስፋ ምግባርን በህድአት ምጽባይን ሰናይ እዩ ስለዚህ ነፍሰይ ንምድሓንካ ተናፍቆላ ምስ በለ ንቃልካ እጽበዮ ኣለኹ ከመይ ሐዋርያ ቅዱስ ጳውሎስ ኣብ ሮሜ 1:6 እንታይ ኢሉ ወንጌል ቅድም ንአይሁዳዊ ከምኡ ንጽራዊ ንዝኣምን ዘበለ ኩሉ ኃይለ አምላኽ ንምድሓን እሞ ብወንጌል ኣይሓፍርን እዩ ስለዚህ ከአዩ ንቃልካ እጽበዮ ኣለኹ በኃይሉ ክድሕን በኃይሉ ዝኾነ ነገር ክገብር ከም ዘይግብኦ ሙሉ እምነት ስለዝነበሮ ነቲ ዝናፍቆ ብምድሓን ግን ንቃልካ ብምጽባይ ነተስፋኻ ብምጽባይ ከም ዝረኽቦ ይኣምን ኣብ ቁጥሪ 82 መዓዝ ኢኻ ተጸናንዓኒ ናበልኩ ብናፍቆት ቃልካ ዓይንተይ ሓመቓይ ካብ እግዚአብሔር ምጽንናዕ ይጽበ ነይሩ እቲ ንጽበዮ ምጽንናዕን ንሕና ንጽበዮ ግዜን እግዚአብሔር ዝምልሰሉ መልስን ክፈላለይ ይኽእል እዩ ስለዚህ ንሕና ኸ ኩሉ ግዜ አው ደዋርሕ ናይ እግዚአብሔር ተተጠቂምናይ ነፍስና ከይጎዳእና ትጽቢትና ዝፍጸም ኢሉ ምክንያቱ ካብኡ እንተዳወፂ እንታይ ዝኸውን ኣብ ምሳሌ 13 ቁጥሪ 12 እንታይ ዝብል ነዊሕ ትጽቢት ንልቢ የማህሙኖ ይብል ነዊሕ ትጽቢት ንልቢ የማህሙኖ ይብል እቶም ናይ እግዚአብሔር ሰባት ልክዕ ነቲ ናይ እግዚአብሔር ግዜን ነቲ ናይ እግዚአብሔር መደብ እዮም ዘጽንዑ ተጸናኒዖም ከኣን ንህዝቦም የጸናንዑ ደቂ እስራኤል ንባቢሎን ክወርዱ ከለው ውሳኔ እግዚአብሔር ከይወረዱ ከለው ን7 ዓመት ይነይሩ እትኖም ነቢያት ሓሶት ግን ኣብ ባቢሎን ምስ ወረዱ ከይተረፈውን የጋግየዎም ነይሮም እግዚአብሔር ድሕሪ ዓመት ድሕሪ ፍርቂ ዓመት ድሕሪ 2 ዓመት ክመልሰኩም ኣምላኽ ይቅረ ይልልኩም ናይ እግዚአብሔር ዘይኮነ ስለዚህ ኸይ በኣፍ ነቢ ኤርምያስ ገይሩ ኣብ 29 ቁጥሪ 11 ኣነ ዝሓስበልኩም ሓሳብ እፈልጠ ሓሳብ ደሓን እምበር ሓሳብ ክፉ ኣይኮነን 7 ዓመት ምስ መለአ ካብ ባቢሎን ክመልሰኩም ስለዚህ እቶም ድሕሪ ዓመት ድሕሪ 2 ዓመት ክንመልሰኩም ኢና ኢሎም ዘታልልኩም ዘለው ኣነ ኣይለኣኽክዎምን ናተይ ከዓ ኣይኮኖም ስለዚህ ልበ ኣምላኽ ዳዊት ብናፍቆት ቃልካ ዓይንተይ ሓመቓ ማእሲኻ ተጸናንዓኒ እናበልኩ ብናፍቆት ቃልካ ዓይንተይ ሓመቓ መልስ ናይ ዝመልሱ ግን ተመሊሱሉ ኣብ መዝሙር ዳዊት ምዕራፍ 40 ቁጥሪ 1-2 እንታይ ዝብል ንእግዚአብሔር ተዓጊሰ ተጸበኽዎ ንሱ ናባይ ደኒኑ ኣውያተይ ሰምዐ ካብ ጉድጓድ ጥፋት ከዓ ካብ ትረግረግ ጸግሩ ኣውፃኦ ኣኒ ጋረይ ኣብ ከውሒ ኣቂሙ ንስጉምተይ ኣጽንዖ ክብሪ ንዝኽርስም ይኹን ደጊሙ ኣብ መዝሙር ዳዊት 132 ቁጥሪ 5-6 ንሱን እግዚአብሔር ከም ዝመሓለ ቦታ እግዚአብሔር محدر ናይ ያዕቆብ ስልጡን ክሳዕ ዝረከብሲ በሐቂ ናብ ድንኳን ቤተ ያዕቱን ኣብ መንጸፍ ዓራተ ኣይዲብን ንዒንተይ ድቃስ ንኸበረ ዓይነይ እውን ሰላምታ ኣይህብን ኢሉ ነቲ ናይ ያዕቆብ ስልጡን ከም ተማባጽዐ ዘከረሉ ስለዚህ እንታይ ዝብል መዓዝ ኢኻ ተጸናንዓኒ እናበልኩ ብናፍቆት ቃልካ ዓይንተይ ሓመቓይ اتزبولو قال اتزبولو محلا نخوسن كم قال املاح يصبابه كم زنبرن نخصبه እግዚአብሔር ኃይል ከም ዝሃወን ተጽቢቱ ኸም ተመለሰሉን ይገልጽ ኣብ ቁጥሪ 83 ከም ኣብትክ ዘሎ ሓርብ ኾንኩ ስርዓታት ካገና ኣይረሳዕኹኒ
حربي كاب قربت انسسا زسرح كوينو ني صبا نتأسمي نمعار كمون نماي يتقامولي اتي قربت تتقليلو مستقامة بفلاي كنكز يبولو اندزي نقيسو خاا اوشتو تهواسيان سلز قبر اديتاتنا بتي اكزابير زمهارن طبب يعاتنو مالت مستعدنا اتي تكي نتو ماو زلو تهواسيان كغوادو زخولو يقاتلهم مالت سلازي خعاتنو خلوا اتي زعتن عثرو وي سارمان تدا خوينو اتي تكي ابتي زعتن مستدفئ اتي تكي بيمان صقام كوص خيلي مالت ابز حرب جن اتي تكم ساعتو منت خيوص سلازي اسرو موصي يبلو كما ابتك زلو حرب خونكو مالت كبيد سبباي بعقمي كسغرو زي كل بقلبتي بسراويتي بصواري كسغرو زي كل كبيد شجر قطي مني بزح غزي كمز سلازخونه اب حق እግዚአብሔር ከነበርኩ አይደል اب حق እኮ ከነበር አይደል كمز ጸገም ስለዘለኒ كمز ሽግር ስለዘለኒ ይልና ምክንያትና ነቀርብ ልብ አምላክ ዳዊት ግን ስርዓታት ካግና አይረሳኹኒ ولا صبباي شجري انت خبده انت مرره انت بزها إلو سرعتات كاغنا ايرسعخن حواري قدس باولوس زوسنا وساني مني هادغنا فقر لكريستوس كاف فقر كريستوس زفلينا من همامنو صايرنو تسدونو مطبحتنو زلونو زهالونو زيمص كاف فقر እግዚአብሔር زفلينا زنبره يكون زلو يكون بدحر حج زمص يكون موت يكون سدت يكون عرقان يكون كاف فقر كريستوس زفلينا يلبون كم قالوا ها بخو مثل قال املاح بسماعتنا حاليفو بخبر ذكرال سرعتات كاغنا ايرسعخوني زخبركم حزب እግዚአብሔር كم سرعات ناي داويت ناي سومنات معالت نبابات انبيبنا كن كيت رايزي كونس كابت نباب داويت زخل مكرا خمصو خلو حساب كندي صبيب كم زنبره مكرو خغلص كلو كم ابتك زلو حربي كونك موص زي بلو صقمات كسجر زي كيل مال سلازي بتكبار كاب زنبرو زنبره اب قداماي سامويل معراف 11 كاب 10 جميرنا حساب 10 4 زلو خنرينا داويد دما تنسيو بتا معلتتيا كاب قدم ساول هاديمو ناب اكش نغوس غات مصاي داويد 3000 زغون سراويت حيزو مسسا غوغو سغردو كخيد نفسه خدحن كالا اماراص سلا زينبرو ناب لاكش نغوس غات كداي اب قدميوم ايلو سلازي انتايو ازن تاواي مسبلو ازدا اتي اوالد يروساليم ساول قتل شحو داويت غنا الفو الن زدرفالو اتا حيال تواغاي مرح سراويت يلو سلازي ازم السمع نغوس اكيش نغوس غاد تسمع ነገር مسفلته ابيد صلاتو خمزاتو مسفلته موص زي بلو خمس مسكونه مسفلته انتا يل زلو سرعتات كاغنا ايرسعخوني اب قدميوم هلواتو لوته اب ايدوم دما كم عبود كونه نمعصو تدغون حنفتو لزايو خا بچحمو جبب يبل نبري شعو اكيش نغلاو انه ز سباي ز عبود مخانو تري ولهم سلامنتاي نابا يامصاخم وبلهم እግዚአብሔር ጥበብን ምስተውዓልን ከበካ አብቲ موص زي بلو صقمات اب كند يدو زهب اب كند خاب حق እግዚአብሔር صقمات مسين زبل كابت صقمات كمي غرو خمز وص እግዚአብሔር ስለዛحاتو ጥበብ ከአስለዝ ተዋህቦ እተخقتلو زحسبسب كاب چحمو لزاز كبلنا تمعصو كحنفطو نزي كل ነገር مسرايه اب عدي زلو عبدات دو ሄዶም نيوم عبدات تمصلي كيدو سغوغ ويلو كابتي انصالالي وز نبر حدغا بخمز خمز دحانه يقلص كاب حق خاغنا ايرسعون كما بتك زلو حربي كونكو مواصو زي بلو صبباي ولا نت حرب انتاي مخانس زي نفلطو توم نكاتاتل زلنا كما بتك زلو حرب كونكو مالت ግን كوصو زي كل مكران صببان كبيدن ስለዚህ تومنا እግዚአብሔር ሰባት አብ ጊዜ صببا አብ ጊዜ ሽግር እንታይ አምዝውሱኒ ስለዚህ አነ ተሐቅፍ ወልጤ ተጽቦ መገድ እዚ ተቆንዑ መገድ ግን ከም ጸገም ስለዘለኒ በሰንከዝ ከምዝ ከኸድ
يبلون إلنا نمخنيو لا أمكنيو مكنيات لهاتياتي እግዚአብሔር ቆሞ ያዘዘን ቅዱሳን ከአኸሙ ውሳኔ አይወሰኑን አቦታትና ሐዋርያት አግብረ ሐዋርያት ምዕራፍ 4 ቁጥሪ 19 20 ታይዝብል ጴጥሮስን ዮሐንስ ግና ንሕናስ ነትዝረአናዮ ንሰማዕናዮን ምዝራቡ ክንሐድግ አይኮነልናኒ እሞ ካብ አምላኽ ንዓኻትኩም ምእዛዝ ኣብ ቅድመ አምላኽ ቁኑዕ ኮይኑ እንተተራእይኩም ባዕልኻትኩም ፍረዱ ንሕና ግን ዝረአናዮን ንሰማዕናዮን ክንሐብእ አይንኽእልኒና ማእሰርትኹም ከቢድዩ መግረፍትኹም መሪርዩ ኩሉ ነገር ነጥዕሞለና እዚ ኩሉኹም ኢሉ ኸሎ ግን ንሕና ግና ዝረአናዮን ንሰማዕናዮን ክንሐድግ አይኮነልና ኣብ ግብረ ሐዋርያት ምዕራፍ 5 ቁጥሪ 27 ቁጥሪ 8 ንምንታይ ምስቲ ዳዊት ዝወሰነ ውሳኔ ከማብትክ ዘሎ ሓርቢ ኾንኩ ስርዓትካት ከግና አይሓደኩም ዝበሎ አቦታትና ሐዋርያት አቦታት ቤተክርስቲያን ከመይ ነብርዎ ነይሮም ምሰውጽዎም ኣብቲ ዋዕላ ደው አበልዎም ካብ ቤት ማእሰርቲኦም ዘውጽዎም እቲ ሊቀ ካህናት ድማ በዚ ስምዚ ኸይትምህሩ ኣምሪርና ዶ ይከልከልናኩም እንሆ ኸኣን ኢየሩሳሌም በትምህርትኩም መልእኩማ ደምት ሰባይቲ ኣብ ልዕለና ከም ተምጽኡ ትደልዩ ኣለኹም ኢሉ መርመሮም ስለዚ ብስምዚ ሰብኣይ ዝከይትዛረቡ ዝተባሃሉ ሕራይ ጥራይ ሕጂ ፍትሓና እምበር ድሕሪ ሕጂ ሳይንዛረብን ሂና ኣይበሉን ምክንያቱ ከምኡ ኣይተማሃሩን ዝተዋህበዎ ሕድሪ ከዓ ከምኡ ኣይኮነን ኣብ ቁጥሪ 29 ጴጥሮስን ሐዋርያትን ገና ካብ ንሰብሲ ንኣምላኽ ምእዛዝ ይዝግበር ይህይሰነ ናድሉ ለእግዚአብሔር እምና አድልዎ ለሰብኢ እዚ ሓሳብ እዚ እዚ ውሳኔ እዚ ኣብ ነፍሲ ወከፍ አገልገልትና ኣብ ነፍሲ ወከፍ ኣመንትን ምእንቲ ክህሉ ከዓ ቅድስት ቤተክርስቲያን ኩሉ ግዜ ኣብ ስብሃተ ነግህ ሰሪዓቶ ብልዑል ዜማ ይኹን በልሆሳስ ይህይሰነ ናድሉ ለእግዚአብሔር እምና አድልዎ ለሰብኢ ግን ንጎ ኣብ ስብሃተ ነግህ ንጸሎት ከነብጽሖ አይኮነን መዓልታዊ ውሳኔና ንኽኸውን ያ ቤተክርስቲያን ቀሚጣቶ ስለዚህ ዝረአናዮን ሰማዕናዮን ክንሐድግ አይንኽእል ኣብ ቁጥሪ 84 መዓልታት ባርያኻ ክንደየኒ ኩሉ ግዜ ክንሓቶ ዘለናይ ዕድመይ ክንደይ ደሪፍን ክንደይና ክንጸንሕ ኣብዚ መርየትስ ክንደይና ክንጸንሕ ንሰጎግተይከ መዓሲኻ ትፈርዶም ኢሉ መዓልታት ባርያኻ ክንደየን ንሰጎግተይከ መዓሲኻ ትፈርዶም ምኽሓስን ምፍዳይ ሕነን ናተይ እዩ ስለዝበለ ነቶም ዘሰጋግዎ ባዕሉ ሰራዊት ኣለኒ ኩናት ኣለኒ ሓይሊ ኣለኒ ኢሉ ባዕሉ ሒነ ክፈድዮም አይደለየን እንታይ ዝብል ዘሎ ጾሩና ኣምላኽ ስለዝሃበ ነቶም ዝሰጉኑ ዘለውስ መዓሲኻ ትፈርዶም መዓልታት ባርያኻ ክንደየን መሃረኒ ኢሉ እግዚአብሔር ተመስገነ ይኹን ኣብ ዝሓለፈ ሰኒ ሓውና ዲያቆን ሳሙኤል ካብቲ ዘስተንተኑ ከካፍለኒ ከሎሲ ኣብ 30 መዝሙር ዳዊት 39:45 ክሳብ 6 ዘሎ እዩ ማለት እዩ ወእግዚአብሔር ከመይ ዝበልኩ ሓላፊ ምዃነይ ምእንቲ ክፈልጥ መወዳእታይ ልክዕ መዓልተተይን ክንደይ ምዃኑ ኣዘክረኒ እንሆ ንመዓልታተይ ከም ምናሕ ስድሪ ገበርካየኒ ክገልጻ ከሎ ሓውና ዲያቆንሲ ነታ ስድርና ኢዱ እንዳዘከረ ክሳብ ክንደይ ሓፂር ነገር ብስፍሓት ገዛ ብስፍሓት መደቀሲና ዘይኮነስ ከመይ ዝበልኩ ሓላፊ ምዃነይ ክፈልጥ መዓልታተይን ልክዕ መዓልታተይን ክንደይ ምዃናስ ኣዘክረኒ እንሆ ንመዓልታተይ ከም ምናሕ ስድሪ ገበርካየን ዕድመይ ኣብ ቅድሜኻስ ከም ምናምን እዩ ብሓቂ ኩሉ ሰብ ጸኒዑ እንተቆመኳ ከንቱ ጥራይ እዩ بحق سب كم صلالوت يملالس هو نخنتو يزهوخ يدلب مو نمن مخانو ايفلتن حجخه انتاي صبلخو ويتاي تسفها تسفاي اباها اي سلقالاتو እግዚአብሔር ዝተመስገነ ይሁን معالتات باريها كندين ناتو زستوعل امرهم انت هو هبناسي معالتاتنا خنقصر مهارناي معالتاتنا خنقصر مهارنا مزمور داويت 9:12 زستوعل لب من انت خلو الناس معالتاتنا كنقصر مهارنا سلازي معالتات باريها كندين ادما وسخني كم زغبرلي زي كونس
اتوسين كايو زلخا أفلتني نسوقوتيك معاسيخات فردو صلاي خان تتمي أبلعيو انت تسمى أستيوي نتأكي بسناي قركاس عرونبر بتأكي أي تسعات سلازي داويد حايلن سراويتن زنبورو سب كوانتو هنا جن اتفردي ناب أملاخ أو فيو أو كتري 85 اتوم كم حقها زينو برو تعبيتنياتات قدقاد قعاتو لي كل جزيه جبن كابا يزمنشو كابتوم حق اكزابير زفروسي مخنياتو سب جبن كفصم ابلع الاكزابير هون نفسه ابلع الخالوت جبن كفصم تخينو مجمريا حق اكزابير يزغهسي اتوم حقها اب حقها زينو تعبيتنياتات قدقاد قعاتو لي اب حق اكزابير زنبرو انتخينوم جن بحق اكزابير ينكريو نقول مخنياتو ابزلاويا ويان معرف 19 قصر 10 شمونته ندق حزبخا حنا ايتفدن ايتقيمن نبصايكاس كمرس خدا فتو انا اغزابير املاكا سلازي اتوم حقها زي نبرو اتوم اب حقها زي نبرو تعبيتنياتات غدغاد قعاتلي سلازي بحسابهم بقال بجبريهم ابلع لكالوت نحاسبو كاب እግዚአብሔር ወፃ ዝሆነ ቀድም ታይንሆን ሕግ እግዚአብሔር ነፍርስ ሙኻን ንህላውና ምክንያቱ ልበ አምላኽ አነ ንዓኻ ጥራይ በደልኩ ኣብ ቅድሜኻውን እከይ ገበርኩ ሰባት ይበድል ነይሩኒ እንታይ ዳ ኣብ ቅድሜኻ ንዓኻ ጥራይ በይንኻ ዝብል ምክንያቱ ዳዊት ነቲ ኣይትቕተል ኣይትዘሙ ኣብ ሰይቲ ሰብኣይ ኣይትኺድ ኣብ ቅልፅንካ ኣይትወከል ዝብል ዓበይቲ ገበናት ክትሕዝ ከሎ ቅድሚ ሰባት ምብዳሉ نحق እግዚአብሔር ስለዝገደፎ ይኹም ዘጋጥሞ ነይሩ ካብኡ ተማሂሩ ኢኻ ሕጂ ንኹሉ ዝጠቅም ዘስተንትን ዘሎ እቶም ሕግኻ ኣብ ሕግኻ ዘይነብሩ ትዕቢተኛታት ጉድጓድ ቋዓትለይ ኣመክ በኩል ግዜ ጉድጓድ ምኹዓት ወለድና እንታይ ይብሉ ጉድጓድ ምኹዓት ይይዙ ጉድጓድ ዝኹዕት ኣብ ይወድቕ ኢሉ ኣብ ምዕራፍ 10 መካባቢያ ዘፈርስ ተመኒ ነኽሶ ጉድጓድ ዝኹዕት ኣብኡ ይወድቕ ኣብ ታሪኽ ህዝቢ ኣምላኽ እንተ ሕሪእናዮ ከመይ ኣሰብ ከመይ ኣብ ዝኹዓቶ ጉድጓድ ዝወድቕ ኣብ ትንቢት ዳንኤል ምዕራፍ 3 ቁፅሪ 22 እቲ ትእዛዝ ንጉስ እምብዛ ስለ ዝገነሐ እቲ እቶን ድማ ኣዝዩ ስለ ዝረሰነ እቲ ሃልሃልታ ሓዊ ነቶም ንሲድራቅን ሚሳቅን ኣብዴነጎን ዝደርበይዎም ሰባት ቀተሎም سلازق نقولهم نعخا إزهزنيهم نعخا أملخونيهم كال إزملخو أملاخ الله وميلهم نناب كدنوس أرا أجاجيهم إدومن أجرومن تأثيرو تهالهالتا شوعات إد وسيخو أبتحاو خطبسو نسأل أتناسي عرنا يوم ميلهم ناتحاوسو أبزخودلو تحاو جن تايزبل نتوم نسيدراكن ميساكن أبينوغون زدربيون سبات قتلهم سلازل بأملاخ داويد اتوم حقها زي اب حقها زي نبرو تعبيتنياتات غدغاد قعاتلي اب قطر 86 كل تأزازات كحقيو بزي مخنيات يسوغوني اللومو ردأني كل تأزازات كحقي بمكراخ تحالفو مكراخ تساقبو بمخنيات مكرا ناب أملاخ كتقربون بر كابو ناس أخذ كونو أيكونن زبالو كله قالكا كله تأزازات كحقيو بزي مخنيات يسوقون اللومو ردأني مخنيات مخنية يكونن مخنيات زي مهلاو كأت زقدد يمالن مخنياتو أب مزمور داويد عسران حموشيم كتر 3 نعاخا زصبيو كتو يحفرن يوم مسبلة اتوم بزي مخنيات زطلمو غنا كحفر يوم اتوم بزي مخنيات زطلمو كحفرو يوم انتهي مالتي بزي مخنيات مطلام ابزداغم 20 شومنتن 40 شوعتن كل مليكا خلص نእግዚአብሔር አምላኽካ ባሂሉካ በጽቡቕ ልብ ስለዚህ የገልገልካዮ ይብ كل مليكا خلص فرم حسنكا فرم مالكا مفريا باقعها ملوسيها مسموقها كل مليكا كل سلام كاين الكاس نتو كل زغبره سلام زغبره
نت كل بركة ذهب إجزابير نممسجان نمملخ عند زي كوينو كل ملائكة خلص نإجزابير أملاك بهيلوكا بصبغ لبس لزي قلقل كاي أب حدث كيدان كل جزء تحققسي كل جزء بقويتها تحققسي كل ملائكة خلص نإجزابير بهيلوكا بصبغ لزي قلقل كايوين أب كتري 40 شومنتن تزمت سعادة عنداي نتوم إجزابير زسدد الكاس الأتخا أب تميتن أب سماتن أب عرقانن أب كل سنتن كتجزء ميخا كساعة تتفقها أرعد حسين أب كساد كخبرول كاي سلامتاي نإجزابير كل ملائكة خلو بهيلكا سلازي يقلقل كاي سلازي اتوم كم حق خازي نبرو قدقاد قاعتو لي سلق على إجزابير استمسكنا يهون كل تأزازات كحكيو بزي مخنيات يسوقون اللومو ردأني ويثانا نمدحنا نيس كريستوس أبو انجيل ماتيوس معرف يغريتا أبو انجيل يوحنس معرف 15 قصري 22 23 تايزبل أنا مسيان دا زي نقرم حاتيات هاي مخونو من نيرو حجيقنا نحاتياتهم مخنيات يبولو من اتنا عايز يسألاني نبوي ونسألوي أبو قصر 24 كالي سب زي قبرو قبرن دا زي قبرو اللهم حاتيات هاي مخونو من نيرو حجيقنا ريئوم نسي نعاين نبون سألونا أملاخ قريبة للنا أملاخ زيستوعي لأموري هابنا كل تأزازات كحكيو بزي مخنيات يسوقنا اللومو ردأن سلازي مخنيات يورلوم كمي غير كود أملاخ تبل كمي غير ود أملاخ بلنا ود يوسف ود تسارابندي ود مريم اندي كبلو خلو كبرن زخرسومي بكون بهدات نعاي اند زي امنكم نغبري امن نقالي اند زي امنكم نغبري امن غبرنا يا بوي اند زي غبركو ايت امنون إلو نخدحنو يصوعمني اب قطري 80 شوعتن كام مدر خطفوني قرب ترفهم انا جنا تأزازات كاي حدكن كل غزي اتن وسانيتات انا جناي سببخ مس شجرك مس خلو انا جناي كام مدر خطفوني قرب ترفهم انا جنا تأزازات كا اي حدكن تاي مالتي كام مدر خطفوني اب قداماي ساميل معرف 10 وتشعته قطر 10 انتاي زبل ساول دما نداويت بخينات مستمندق كلا غبو دلي نسو غنا كاب قدم ساول اغلسه اتو خينات دما ابت مندق تشخله داويت كاهاديمو بتاليتتيا امنتي داويت كم حلافيو مسنقو علو ابقدمي غويتو تطو يلنا هلو خلوي خينات زورورل كل غزي خا قدس بيت ክርስቲያን ንምድሓን እግዚአብሔር እንዳዘከርና ናብቲ ምድሓን ክንጥምት ምእንቲ ዘአድሃን ኮለ ዳዊት እምኩናት እችት እንዳበለ ኩሉ ግዜ በፍላይ ካ ሰንበትን ሐሙስን ኩሉ ግዜ ነዚ ጸሎት ዚ ኣብቲ ሊጦን ዝበሃል አገልግሎት ተዘክሮ ካብ ምድሪ ኸጥፉኒ ቁሩብ ተረፎም ኩናት ተወሪልካ ኢድ ብኢድ ናባኻ ዝተሓስበ ኩናት ኣብቲ ተጸጊዕኻዮ ዘሎ መንደቕ ተሸኺሉ ክትሪኦ ከለኻ ካብዚ ዝኸብድ ነገር የለን እንታይ ግን تيكند زغدسنا ግን አነ ገና ተዛዛት ካይ ሓደኩን ስለዚ ነቲ በኹናት ዝሰሓተ ካሰብ በትሒስ ካያ ዘለኻ ኹናት ምቕታል ተዝሓፀረ ግን ተዛዝ እግዚአብሔር ከም አይኮነ መፍዳይ ሕነን ምخحስን ናተይ ነቲ እከይ ብሰናይ ገርካ ሰዓሮምበር በቲ እከይ ኣይትሰዓር ኣብ ቀዳማይ ሳሙኤል ምዕራፍ 25 32 34 شعو داويت نأبيقال اتخفو كي قبركي زخل كالن اكزابير املاخ اسرائيل هياوي نسخخت قبلني قلطيف كن دزيت مسس رجزيو ننابال صباح كساعه تبره امندق تصقيعو خابز شيين حدكوا اي مترفون نيرمو اتبزا معالت زي اخت قبلني سددك اكزابير املاخ اسرائيل يبارخ امرو خدما بروخ يكون نسخون ابدم كامتاو لوم معالت زخل كلكني برخ تخوني كبر نزخر سمي يكون انت ايو انا جنات ازازات كاي حدكون غويتاي وق اغزابير زواغا سدي الى غويتاي نابلت
كتجنحه خلا من أنا عين نقص كم زتبل النزيع إلو اتقال شلل يقول اتقال كابي منشو تتزارب وزلا مسقال أملاخ يخيد دياي كيدن مسفلته أنا قنات إزازات كاي حدكن ولا بسبيتي الزرب اتزرب زنبر الزربا اتزتقبرلو ساوعيت أب نصوح دم نخياتو نصوح دم نخيه فسس زهابته ممرحي تقبيلو انت ايزبلا لو معنتي نعاخلي اخو እግዚአብሔር ካብ ደም መፍሳስ ዝላኣኽ ዘድሓነኒ እግዚአብሔር ይባረኽ ንስኻ ከዓ ብርኽ ትኾኒ ምክንያቱ ኣነ ገና ንቃልካ ኣይሓደኩን ቁጥሪ 88 ናይ መወዳእታ ጥቕስና ካብታ ካፍ ብሂል ካሃል እግዚአብሔር ትብል ከም ጸጋኻ ህያው ግበረኒ ኣነ እውን ምስክር ኣፍካ ከህሊ ከም ጸጋኻ ህያው ግበረኒ ምክንያቱ ኣብ መዝሙር ዳዊት 130 ሓጢአት ተተጻባጸብካ ሳብ ቅድሜኻ መን ደው ክብል ግና ከም እንት ክፈርሑኻ ይቅሬታ ምሳኻ ኣሎ ከም ጸጋኻ ህያው ግበረኒ ኩሉ ግዜ ቅድስት ቤተ ክርስቲያን ኣብ ሰዓርዓተ ኣምልኾ እንታይና ንብል እንታይ ክትብል ያን ምህረና በከመ ምህረትከ ኣምላክነ ወአኮ በከመ አበሳነ ወጎይታ ከም ምሕረት ካምበር ከም በደልና ኣይኹን ከም ጸጋኻ ህያው ግበረኒ ህይወት ዘይግባአኒ ምሕረት ዘይግባአኒ ሕድገት ዘይግባአኒ ክብሪ ዘይግባአኒ ክንሱስ በቲ ዝገበርክዎ ሓጢአት ኣብ ኦርዮን ኣብ እንዳ ኦርዮን ኣብ ሰይቲ ኦርዮን ኣብ ካልኦት ህዝብኻ ብዝገበርክዎ በደል ምሕረት ዘይግባአኒ ሰብ እንታይ ግን ከም ጸጋኻ ህያው ግበረኒ ከም ጸጋኻ ህያው ምስ ገበርካና ኣነ እውን ምስክር ኣፍካ ከሕሉ ስተን ውሳኔ ከነስተውዕለለን ጥራይ ከም ዝግበረለይ ዘይኮነስ ከምዚ ምስ ገበርካለይ ኣነ እውን ከም ዝኽገብር ኣነ እውን ንምስክር ኣፍካ ከሕሉ እንታይ ግበር ከም ጸጋኻ ህያው ግበረኒ ኣብ ድጓዕ ኤርምያስ ምዕራፍ 3 ቁጥሪ 22 ምሕረቱ ኣይተወደአን እሞ ጥራስ ዘይጠፋእናስ ጸጋ እግዚአብሔር ጥራስ ዘይጠፋእናስ እንታይ እዩ ጸጋ እግዚአብሔር ኣብ ሮሜ ምዕራፍ 5 ቁጥሪ 8 10 ከም ዝብል ገናኸ ንሕና ገና ሓጥኣን ኮለና ክርስቶስ ኣብ ክንዳና መይቲ እሞ ኣምላኽ ታፈቕሮ ንዓና በዚ የርእየሉ ከም ጸጋኻ ህያው ግበረኒ ከም ጸጋኻ መሓረኒ ከም ጸጋኻ ርዳእና ከም ጸጋኻ እምበር ከም ግብርና ኣይኹን ጸላእቱ ኮለና ምስ ኣምላኽ ብሞት ወዱ ተዓረቕና ይብሉ ቁጥሪ 10 ኣብ ሮሜ ምዕራፍ 5 ኢና ዘለና ተቀዳመይ ተዘንበብኳ ምዕራፍ 8 ሓንቲ ጥቕሲ ሰጊረ ኣለኹ ነቲ ግዜ ክንጥቀመሉ ብግቡእ ጸላእቱ ኮለና ምስ ኣምላኽ ብሞት ወዱ ተዓረቕና ካብ ተዓረቕና ደኣ ክንደይ ብሞቱ ኣዝና ዘይንድሕን ከም ጸጋኻ ህያው ግበረኒ ከም ጸጋኻ ከም ምሕረትካ መሓረኒ ኣነ እውን ንምስክር ኣፍካ ከሕሉ ክብሪ ንዝኽርስም ይኹን ጎይታናን መድሓኒና ኢየሱስ ክርስቶስ ዓቕምና ድኻምና ውድቀትና ስለ ዝፈልጥ ኣብ ወንጌል ማቴዎስ 24 እንታይ ኢሉ ዘሎ እተን መዓልታት እቲአን እንደዘይ ሓፅራስ ስጋ ዝለበሰ ኩሉ ኣይመድሓነን ምእንቲ ቶም ሕሩያት ገና እተን መዓልታት እቲአን ከሓፅራ እየን ስለዚ ከም ጸጋኻ ህያው ግበረኒ ከም ጸጋኻ ህያዋን ግበረኒ ኣነ እውን ምስክር ኣፍካ ከሕሉ ኣነ እውን ንቓልካ ከሕሉ ምሕረት ዝጽበ ዘለኹ ንሕግኻ ከሕሉ ሕግኻ ብምሕላው ክኸብር ኣብ ራእይ ዮሃንስ ምዕራፍ 1 ቁጥሪ 3 እቲ ዘበን ቀረባ እሞ ነዚ ቃል ትንቢት ዘንብብን እቶም ዝሰምዕዎን ነትኡ ተጻሒፉ ዘሎ ዝሕልዎን ብፁዓን እዮም ኣነ እውን ንቓልካ ከሕሉ ከም ጸጋኻ ህያው ግበረኒ ኣነ እውን ንምስክር ኣፍካ ከሕልዎ ስለዚ ኣርዕስ ዕላማ ናይቲ ኣገልግሎና ከዓ ከመይ ገርና ኣብ ግዜ ጸገመን ኣብ ግዜ ረህዋን ኣብ ግዜ ጸበባን ከመይ ገርና ኣብ ቃል እግዚአብሔር ንጸንዕ ከመይ ገርና ንቃል እግዚአብሔር ንሕልዎ ንቃል እግዚአብሔር ብምሕላው እቲ ዝጽወር ኣደራዕ ጸይርና ከመይ ገርና ኣብ ቅድሚ እግዚአብሔር ለባማት ንኸውን ኣብ ቅድሚ እግዚአብሔር ሞገስ ንረክብ ወረስቲ መንግስቲ ኣምላኽ ከዓ ንኸውን እቲ ቀንዲ ዕላማ እዚ እዩ
سلازي اب وانجيل ماتيوس معرف شوعته كاب 24 جميرو بزعبات عشان لبامن اتي لبام زبحال انت قايلو نقالي سميعو زغبرو بيتو ابكاو حز سرحه لبام سب يمثل نقالي سميعو زي غبرو خا بيتو اب حصا زسرحه عشا سب يمثل سلازي حزب እግዚአብሔር ሎሚ ቃል እግዚአብሔር بمحلا مخنيت زبحاليلو بزي مخنيات زطلميهم انديلو ات مخنيت زبحالون اب قدم املاح مخنيت يله لا امكن يوم مكنات لحاتيات نحاتيات مخنيات يقول اتزمص مكرات اتزمص شجر اتزمص هوكت اب قال እግዚአብሔር نخنصنع مخنيات كخون انبر كاب قال እግዚአብሔር كنرحق قال እግዚአብሔር نخنفرس مخنيات كخون ايغباهم مخنيات قداموتا مخنيم يم سلاذا مخنيو ግን ካፍርዲ ካመርገም ናጻ ሆኖ አይካሉን ስለዚህ ኻይ ቃል አምላኽ ታናይ ሞዳታ ወሳኔ ናይሎሚ አንውን ምስክር አፍካ ከሕሉ ንሕና ምስክር አፍካ ክንሕሉ አብ ጸበባ ኹን አብ ራህዋ አብ ጽጋብ ኹን አብ ጥሜት አብ ሽመት ኹን አብ ስዕረት አብ ሞት ይኹን አብ ህይወት ቃልካ ክንሕሉ ወሲና አለና በዘይ ባአኻ ክንገብሮ ስለዘይ ንኽእል ግን ነዚ ውሳኔና ነጽናዓሉ ጸጋ ከተበና ይልና اب قدم እግዚአብሔር كنمحصن مخنيت انتدادلنا الب زي بلو قصرتات نحق እግዚአብሔር ካብ حق እግዚአብሔር كنرحق ጥራይ ዘይኮነስ ንህላዊ እግዚአብሔር كنكحدون مخنيات ናይሎሚ ቁጽር ይውሉኒ اتقدم بحبوء ዝዝረብ ዝነበረ اتقدم بنور كم نور ዝቆጽር ነበረ ሎሚ ሕጋው ኮይኑስ አምላኽ የለን ኢልካ መጽሐፍን ምዝራቡን ተራ ነገር አብዝኾነል ስለዚህ አነ ምስክር አፍካ ከሕልየ አዝወሰና ውሳኔ مسكر افكا كحلو بالهتات كنكون مخنياتو اتنقالي سميع زغبرو يلو كمتي ابكوحي بيتو زهانسه لبام سب مستوعل سب يمثل وحج مسا هبوبلا مسا معبلات مسا يلو نتغزا دفقو ابكوحي سلاز تسرته اب كريستوس اب امنت اب دحنت اب زلا علماوي هوت سلاز تمسرته كن كنقانقاي كالن مسرت امنتنا ابزل علماوي هوت ابتا ابقدم كريستوس انقملو معالتي انت دا خوينو يمان صقام زمص معبل ايكناو صناني امنتونا اب سلطاننا امنتونا اب تقمنا امنتونا امويانا اندحر خوينو كن تزمص معبل بقربا مخنياتو نقالي سميعو زي غبرو سبيلو انتاي غزو اب حصا سرها عشا يمثل معبلات مسو حزت مسيل بحسابهم بجبريهم بوشتهم بدقتات امنتنا نخن كحد زحزنا واسنعنا نخن دربي كاب املاح زرح قنتات مسخلو نزيت معبل وحيز بلو زلو سلازنا تقبيت دفع ويلو اب حصا سلاز تسرتها ودغه اودادقه احمق قني سلازي لب املاح داويد انا مسكر افكا كحليه كم صقها هياو غبرن سلقالاتو እግዚአብሔር ዝተመስገነ ይሁን اتزمكح بإግዚአብሔር يمكح يلو سبح يلو كسعر ايكلني صحوفي እግዚአብሔር ግን ድላዩ ክትረኽቡ ለምን هو هبكم ኢሉ ተስፋ ስለዘሃበና አብዝ ምክንያት ዝበዝሖ ኢድና ክንህብ ካብ እግዚአብሔር ክንረሕቕ ሕግ እግዚአብሔር ክንጥሕስ ምስ ብዙሓት ኮይና ክነጣቅዕ ብዙሕ ምክንያት ስለዘሎ ኣብቲ መዋጽኦ ዘይብሉ ዝመስል ኣብቲ ተስፋ ዘይብሉ ዝመስል ተስፋ ምግባር ይሞ ናብቲ ማዕበል ዘይኮነስ ናብቲ ጎይታ ማዕበል ንማዕበል ክቋጻጸር ዝኽእል ጎይታ ከንጥምት ምክንያቱ ብጸጋኻ ህያው ግበረኒ ኢሉ ጴጥሮስ ነቲ ማዕበላት ዝህድእ ጎይታ ኣብ ቅድሚኡ እናሃለወ ነቲ ዘይኽእል ዘኽእል ጎይታ ኣብ ቅድሚኡ እናሃለወ ببحر بحر خمس بزي جالبه حتيتو تفقيدلو طفح እንዳበላ ኣብቲ بحر እናመፀ ኸሎ ንጎይታ ገዲፉ ናብቲ ማዕበል ምስተመተ ግን ሽዑን ሽዑ ይኽጥሕል ጀሚሩ ከም ቃልካ ህያው ግበረኒ ስለዚ ነታ ኣብ ከባቢና ዘሎ መልክዕን ሜላን እናቀየረ ዝመጽእ ማዕበላት ዓለም ዘይኮነስ ነቲ ማዕበላት ዝሓዘ ነቲ ማዕበላት ዝህድእ አውሽጥ መርከብ ደቂስ ኸሎን ማዕበላት ዝቆጻጸር ጎይታ ከንጠምትሞ ካብዚ ኣብ ዓለምና ንሪኦን ሰምዑን ዘለና ማዕበላት ክሕደት ማዕበላት ስሕተት ማዕበላት ፍትወት ማዕበላት ርኽሰት
كابو እግዚአብሔር ከናግፈና ናይ እግዚአብሔር ቅዱስ ፈቃድ ይሁነልና ንመልእኽቲ ቅዱስ ቤተ ክርስቲያን ግዚኹምን ስራሕኩምን ዕረፍትኹምን አወሃሂድኩም በአንቃ አድወን ብትብአትን ብህድአትን ስለሰማዕኹምዎ ኣብ ትገብርዎ ጸሎት ኩሉ እግዚአብሔር ይስማዕኹም ጸጋ ጎይታናን መድኃኒናን ኢየሱስ ክርስቶስን ፍቅረ አምላኽን ሕብረት መንፈስ ቅዱስን ኣብ ጽርሐ ጽዮን ኣብ ልዕሊ ቅዱሳን አቦታትና ሐዋርያት ከም ዝወረደ ሕጂውን ኣብ ልዕለይን ኣብ ልዕሊ ኩልኹምን ዕጽፍን ድርብን ኮይኑ ይረድ ስለ ቃላቱ እግዚአብሔር ዝተመስገነ ይኹን